ህይወትና እስከ ንፈትሾ። ሰዓት ክንደይ ኢኻ ትስእ? ተሲእካስ እንታይ ኢኻ ትገብር? ሰዓት ክንደይ ኢኻ ናብ ገዛ ትኣቱ? ሙሉእ መዓልቲ እንታይ ክትሰርሕ ኢኻ ትውዕል? ሰዓት ክንደይ ኢኻ ትድቅስ? ቅድሚ ምድቃስካስ እንታይ ኢኻ ትገብር? You have to check all these things። ማለት ህይወትካ እዩ ሓቀይ? ሓንሳብ እያ ህይወትና። ኣይኮነን ድዩ? ህይወት ክቡር እዩ ሓቀይ ዶ? ሶ ነዛ ላይፍ እዚኣ እንተ ደኣ ደይፈትሽንያ ንመን ንፍትሽ? ማለት ብዙሕ ሰብ ተዳሪኹም ሕጂ ሰዓት ክንደይ ተሲ ሰዓት ክንደይ ከም ትስ ወይ ጠቕላላ ሰዓት ክንደይ ከም ድቅስ ኣይፈልጦን እዩ ሰብ። ሕተቱ ደሓን። ሕጂ ብዚ ግዜ ስለ ዘይብልና እንታይ ድበሃል ከይንገብር። ማለት ንኾነ ሰብ ሕተቱ፣ ሰዓት ክንደይ ኢኻ ትድቅስ? ሰዓት ከምዚ፣ ሰዓት ክንደይ ኢኻ ትስ ኢልኩም ከ ክምልሰልኩም እዩ። ክንደይ ሰዓታት ኢኻ ትድቅስ ኢልኩም? He doesn't know። በቃ ንህይወት ብዕላማ ዶ ኣይኮነ? በቃ ዓለልሃዋ ኢዱ ኸዳ። ንጎ ይትስእ፣ ንጎ ተስዩ፣ ካብ ኩሉ ሰብ ንላዕሊ ዝፈትዋ ሞባይሉ ኣላ፣ ናብ ሞባይሉ ይጓየ። ሞባይሉ ሒዙ ናብ ሞባይሉ ይኸይድ። ኢቭን ሶሻል ሜድያ ዝጠቕሞ ድዩ ዘይጠቕሞ he doesn't know። So we need to check ኣበይ ከም ዘለና we need to check። ንጎ ተሲካ በቃ ፌስቡክ ትከታተሎ ማለት ብዙሕ ሰብ ኣብ ናይ ገዛ ርእሱ ህይወት በቃ ኤክስትራ እዩ ድኾን ዘሎ፣ ኤክስትራ ተዋሳኢ። ሓቂ ኣሎ፣ ኣብ ፊልም እንተ ሪኢኹም ቀንዲ ኣክተር ኣሎ፣ ፍሉይ ታሪክ ዝሰርሕ ደስ ዝብለካ፣ ንሱ ክሰርሖ ከሎ ታሪክ ስኻ ዝሰራሕካዮ ዝመስለካ ኣሎ። ስቕ ኢሎም ካዳ ሓልፍሉ ወይ ኣብ ዳሻ ኮፍ በሉ ሓንሳብ ዝበሃሉ ሓቂ ወይ ሕልፍ በሉ ዝበሃሉ ወይ ሰላም ኢልኩም ኺዱ ዝበሃሉ ገለ መለታትካ ኣሎ። ክሊር ህይወትካ ሕጂ you don't have to be an extra on your own movie። ቦብ ፕሮክተር ከምኡ ይብል። ቦብ ፕሮክተር ዝበሃል ኣሎ ሓደ ሰብኣይ፣ ፐርሰናል ዴቨሎፕመንት ኮች። በቃ you don't have to be an extra in your own movie። ኣብ ናይ ገዛ ርእስኻ ህይወት በቃ ኤክስትራ ክትከውን የብልካ። You have to be the actor። ኣክተር ተዳሪኹም ሕጂ ከዓ መጀመርያ እንተዳሪኹሞ ማለት ኦፍ ኮርስ ኣብ ገለገለ ፊልም ክህሉ ክእል እዩ። በቃ ሃፍታም ስቕ ኢሉ ኖርማል ደብለሉ ህይወት ቀላል ዝኾነት ንዑ ድዩ ኣሎ ገለገለ ፊልምታት። ኣብ ብዙሕ ፊልም ተዳሪኹም ግን ካብ ጉድጓድ እዩ ዝወፅእ። ኣብ ድኾነ ሽግር ኣትዩ ነይሩ፣ ካብቲ ሽግር ነቲ ሽግር እቲ ስዒሩ እዩ ኣብ ድኾነ ተኣምር ተሰሪሑ ናብቲ ደለዮ ዓወት ዝበፅሕ ኣይኮነን እዩ። ሶ ሰብ ኣነ ማለት ኮፍ ኢሉ ሰብ በቃ ከምኡ ዓይነት ፊልም ርኢ እቲ ኣክተር ዝኾነ ኮይኑ እዩ ዝስምዖ። ከምኡ ይኮነን ገዛ ርእስኻ ምፍታሽ፣ ናብ ገዛ ናብ ነብስኻ ናብ ናትካ ላይፍ ተመለስ። ናብ ናትካ ላይፍ ክትምለስ ከለኻስ ናይ ብሓቂ ኣክተር ዲኻ ወይስ you are an extra? ማለት ሙሉእ መዓልቲ ክላእ ሲልካይ ብዛ ዓዲ ትርጉም የብሉን። እንታይ እሞ ተነበርካ ተሃለኻ ትርጉም ዝበሃል የብሉን። ተኸድኩ ክሳራ እዩ። ኣፍቃሪ ተፍቀርኩ ይጠልሙኒ። ገለ ተገበርካ ሰብ ከለቃሕካ እያ ዝበለካ ከም ዝገበርካ ትርጉም ዝበሃል የብሉን እንዳበልካ ትትስእ እንተ ደኣ ኮንካ ካብዚኣ ሰላምካ ተበጭቢጭ እዩ ደሎ ብንግኡ ተሲካ። ብንግኡ ተሲና ንኣብነት ብጸሎትን ብምስጋናን መዓልትና ክንጅምር ኣለና ንብል ኣለና ኣይኮነን? መን ኣሎ እስኪ ምሳይ ዝሰማማዕ? መዓልትና ብጸሎትን ብምስጋናን ንጀምር ዶ? ፐርፌክት። ስለዚ ንኣብነት ሎማዓንቲ ግን መን ኣሎ ብጸሎትን ብምስጋናን መዓልቲ ዝጀመረ? የስ ምውድዳር ይኮን ኣጆኹም። ፐርፌክት። We know we don't do ሓቀይ። ንኣብነት ከዓ ሕጂ ካልእ ከዓ ኣሎ ገዛ ርእስና ጽቡቅ ጌርና ክንፍትሸሉ ሓደ መንገዲ ከርእየኩም ደልየ። ንኣብነት ሓንሳብ ሓንሳብ ተዳሪኹም ጸሎት ንገብር ኣለና። ንኣብነት ኣሚነ ብዝሎ ሓቀይ ከመይ ኣሚነ ደሓን ዶ ሰላም ዲ ከመይ ጥዕና ኢለ ይግደሰለይ ድዩ? ዓይኒ ዓይኒ እንዳረኣኹ እንተ ደይ ኢልዮ ጀስት ንፈጣሪ እውን ንገብረሉ። ንኣብነት ስኻ ጸሎትካ በቃ ጸሎት ትገብር ኣለኹ ኮፍ ኢልካ ኣንጺፍካ ወይ ቤተክርስትያን ኬድካ ወይ ናብ መስጊድ ኬድካ ኢኻ ጸሎት ትገብር ኣለኻ። ጸሎት እንዳገበርካ ከለኻ ግን በቃ ክላእ ክራይ ገዛይ መዓስ እዩ ዝኽፈል እንታይ ኢና ንገብሮ እንታይ እየ ዝገብራ እሳ ከዓ ኣጨኒቓትኒ እኮ ባእ ገጻ ትርሓቕ ተትጠፍአለይ ጎረቤትካ ንኣብነት ጭቕጫቃ ትኾን ጭቕጭቕ ተብለካ ጎረቤትካ ክላእ እታ ጎረቤተይ ከዓ ሓሳብካ ኣብኡ እዩ ደሎ ማለት ልብኻ ኣብኡ እዩ ደሎ። እዛ ጎረቤተይ ከዓ ተደጥፈለይ ተድቕይረለይ ገዛ ኣብ ወርሓ ማለት እዩ ንስኻ ኢኻ ገዛ ተቕይር ጸሎትካ እዩ ድምለሰልካ እንታይ ደኣ እሞ ገዛ ብልብኻ ትገብሮ ጸሎት እዩ ድምለሰልካ። ክሊር ከምኡ ትብል ተደኣ ኮንካ በቃ I don't know ኣየናይ ድምለስ ናይ ኣፍካ ድኾነ ፈጣሪ ድምልሶ ናይ ልብኻ እዩ። ሶ መን ኣሎ ሎማዓንቲ ናይ ካብ ልቡ ጸሎት ገይረ ሎማዓንቲ ድብለኒ ሽግር እዚኣ ምዘ ፐርፌክት። ሶ you see guys ከምዚ ጌርና ገዛ ርእስና ክንፍትሽ ክንጅምር ከለና we know ኣበይ ከም ዘለና ኣበይ ከም ዘለና we know። ንጎ ተሲና በቃ ንጎ ተሲኤ ናብ ሶሻል ሚድያ እየ ድጓየ እምበር ፌስቡክ እየ ድርኢ እምበር ናብ ጸሎትና ምስጋናን ኣይኮንኩን ድኸይድ። ስለዚ በቃ ከምኡ መጀመርያ ትፍትሽ ገዛ ርእስኻ መጀመርያ በቃ ገዛ ርእስኻ ኮፍ ኢልካ ክትፍትሻ ክትክእል ኣለካ። ኣብ ከምዚ እንተ ደኣ you just በቃ ኣበየናይ ኩነታት ከም ዘለኻ you know። ስለዚ ካብ ጽባሕ ጀሚረ ካብ ጽባሕ ጀሚረ ኸዓ ጸሎትን ምስጋናን ብምግባር መዓልተይ ክጅምሮ ኢልካ ኸዓ ትጅምር። ተደይ ኮይኑ በቃ ንምንታይ ፈጣሪ ጸሎተይ ደይምልስ ይምልሰልካ እዩ ዘሎ ጸሎትካ ኩሉ ግዜ። ብኣፍና ኣይኮናን ጸሎት ንገብር ብልብና ኢና ጸሎት ንገብር። Ask you will receive, seek you will find። ሓቀይ እንዴ? ኳሕኳሕ ክኽፈተልካ እዩ። ትኹሕኩሕ ብልብኻ እዩ። ብኢድካ ከይድካ ይኮንካ ቤተ ክርስቲያን ምኹሕኳሕ ወይ ቤተ ክርስቲያን ምስላም ወይ ኣብ መስጊድ ከይድካ ምስጋድ ኣይኮነን። ፈጣሪ ልብኻ እዩ ዝርኢ። ብልብኻ ትደልዮ ነገር ግን እንታይ እዩ? ማለት ክትፍትሽ ከለኻ ገዛእ ርእስኻ ኢኻ ግን ብልብኻ እንታይ ከም ትደሊ ዘለኻ ትፈልጦ። ክሊር? ሶ ብልብኻ እንታይ ዓይነት ድሌት እዩ ዘለካ? መዓልትኻ ክትሪኦ ከለኻ በቃ ክትከይድ ከለኻ ንስኻ ናብ ገዛኻ ክትምለስ ከለኻ ክትኣቱ ከለኻ ወይ ንገዛኻ ወይ ፋሚሊ ምሳኻ ተልዮም ንፋሚሊ በቃ ንፋሚሊ ሰላም ዲኻ ትቦ ወይስ ሸኸም ኢኻ? ወይስ ከመይ ዓይነት ሰብ ኢኻ? ከይድካ በቃ ክትመጽእ ከለኻ ዎ መጺኡ ኣሎ ኢሎም ድሕጎሱ ዓይነት ሰብ ዲኻ? ወይስ ክላ እታ ዘኻ መጺኡ እዚ በቃ ሰልዲ ክብለኒ ድኾን ድብለካ ሓውኻ ዲኻ? ወይስ ማለት ገዛእ ርእስኻ ትፍትሽ። ክሊር? ኣብ ከምዚ ዓይነት ኩነታት ከለኻ ማለት እዩ ገዛእ ርእስኻ ምፍታሽ ገዲፍካ እታ ተሓወይ እኮ ሱቕ ኢሉ እኮ እዩ ኣብ ኤሮጳ እዩ ደሎ። እንታይ ጽቡቕ ዓዲ ብኤሮጳ ዝኾነ ይኹን እንደ ኤሮጳ ኩሉ ጽቡቕ እዩ። ኣፍሪቃ ጽቡቕ ኣይኮነን ኩሉ። ሶ ንኣብነት ኣብ ኤሮጳ ዘሎ ሓውኻ ሕራይ ጽቡቕ ኢልኩም ኣለኹም። We will see. ማለት ከይዱ ኣብኡ ሓደ ሰብ ኣብ ኤሮጳ ኣሎ ሓደ ሓውኻ ንበል ንኣብነት ዓዲ እንግሊዝ ኣሎ ንበል። ኣብ ዓዲ እንግሊዝ ዘሎ ንገዛእ ርእስኻ ምፍታሽ ገዲፍካ እታ ተሓወይ እኮ ስቕ ኢለ ለሚድዮ ኮይነ እምበር ቁጥም እኮ እዩ። ሰልዲ ዝበሃል ኣይወፅን እዩ። 100 ገለ ሰልዲ ድዩ 200 ሓንሳብ ሓንሳብ ነይሩ ነይሩ ቁጥሚ ግን ኣይወፅን እዩ። ቢዝነስ ክጅምር ኢለዮ በቃ ዝገበረኒ ብኣታታይ ቢዝነስ ገለ ሊካ ይስኢልካ ነታ ሽም ግበር በቃ ንመን ትፍትሽ? ንሓውኻ። እንታይ ይኽበካ? ማለት እንታይ ስለ ትገብር ኣለኻ ይኽበካ? You have to go for action. ንኣብነት ብንግሆ ትትስእ እንተ ደኣ ኮንካ ከምዚ እኮ ገብር ኣለኹ፣ ናብ መሽም እኮ ከይደ ከምዚ ገይረ እኮ ልቓሓቲት እዮም ኣብየም ከምዚ ኢሎምን እኮ ኣብየም ኻውን ክኾኑ ይኽእሉ እዮም። ኣብየምን እኮ ናብ መሽም ከይደ ከምዚ ክሰርሕ ሓስብ ኣለኹ፣ ከምዚ ገብር ኣለኹ፣ እዚ ገብር ኣለኹ ትብሎ። ንቆልዓ እንድዕሉ ይርኢ ኣለኹ ናብዚ ዓዲ ተዘይመፅኡ ዝሕሾ ሰልዲ ክሰድሉ ዶ ወላ ዝኾነ ቢዝነስ ዝጅምረሉ እዩ ድብል ኣብቲ ሰዓት። ንስኻ ግን you are busy ንመን ምፍታሽ? ነቲ ቁጥሚ ዝኾነ ሓውኻ ማለት እዩ። በቃ ንዑ ኢኻ ትፍትሽ። በቃ ክትኮኖ ክትክእል ኣለካ። መጀመርያ ገዛእ ርእስኻ ፈትሽ። ኣብ ከምዚ ኩነታት ተዳረኺብካ ገዛእ ርእስኻ that's the core of success. ኮር ዝኾነ ነገር ረኺብካ ኣለኻ ኣብ ሰዓት እዚ። You know ኣበይ ዓይነት ደረጃ ከም ዘለኻ። ክሊር? ኣብ ከምዚ ዓይነት ደረጃ እየ ዘለኹ፣ ስለዚ ከምዚ ከምዚ ክገብር ኣለኒ፣ በቃ ካብ ሕጂ እኒኦ ኢልካ ትውስኖ ሓደ ነገር ክህሉ ይኽእል እዩ። መጀመርያ ግን you have to know where you are. ኣበይ ከም ዘለኻ ክትፈልጥ ክትክእል ኣለካ መጀመርያ። Where are you? ብሶሻል ሚድያ እንተ ደኣ ሪኢኹም ሰብ ሕጂ I don't know ሓንሳብ ሓንሳብ ዝኾነ ሶሻል ሚድያ ከፊትኩም ኮመንት እንተ ደኣ ሪኢኹም ማለት እዩ። ኮመንት እንተ ደኣ ሪኢኹም ፊልም እኮ እዮም ሰሪሖም እዞም ሰባት እዚኦም። ፊልም እዮም ሰሪሖም። ግን ኣብ ኮመንት ኣቲኹም እንተ ደኣ ሪኢኹም ዋ ክጭክን መዓት እኮ ዝወዲ እዚ ከምዚ ገይርዋ ንመን ሽሙ ከምዚ ገይርዋ ክላ እታ ስኻ እንታይ ትፈልጥ ኮንካ ኢኻ ኮመንት እዩ ድቕጽል። እታ ግደፈና እንታይ ዘይትፈልጥ ገለ ትብል ጋውና ኣይፈልጦን እዩ ነቲ ሰብ ኢሉ ይጽሕፈሉ። ክሊር? ብሶሻል ሚድያ እዩ ሰብ ድባስ። ብሶሻል ሚድያ ገለ መለታ ረእይዎ ኮመንት ኣቲኹም ኣብ ደይኮን ይጠቕመካ ድዩ ዘሎ ወይስ ጎዳእካ እዩ ዘሎ? ገዛ ርእስኻ ምፍታሽ ገዲፍካ መን ኢኻ ትፍትሽ ዘለኻ? ነቲ ጋውና ትብሎ ዘለኻ ኣርቲስት ድዩ ወይ ገለ ንዑ ኢኻ ትፍትሾ ዘለኻ። ግን ገዛ ርእስኻ ሜይቢ ኣይበሃልን ይኾንካ። ሜይቢ ስኻ ጋውና ተኾንካ ፈትሽ እንዲያ ብለኩም ሓሲበ ክብለኩም በቃ ብህይወት ከይድካ ግን በቃ ገገማ ክትኮን ትኽእል ኢኻ። ስኻ ደይትሰምዕ በቃ ሰብ ንዓ በዚ መንገዲ ኪዳ በለካ ናብ ሽግር ትኣቱ። ንዓ እንዶ ከምዚ ግበር ተበሉኻ ሰባት ንኣብነት ክንደይ ሰባት ኣለዉ ናብዚ ንዕና ኢልኩም ንዕና ይድበልኩም ኣለዉ ሓቀይ መፅኦም ድዮም? ኣይድልን እዩ ሰብ ምክርኻ ድኾነ ኮይንዎ ኣሎ ክመፅኡ ድተራእዮ ተራእይዎ ኣሎ። ብዙሕ ሰብ ሽግሩ እንታይ መሲልኩም? በቃ ንዕኡ ተራእዮ ነገር ኣሎ ንኻልኦት በቃ ከእምን እደሊ ከምዚ ከምዚ ሓሲበ ኣለኹ ከምዚ ክገብር እየ እዚ ክንገብር ኢና ኣግደፈና እንደ ይድብለካ ሰብ ክሊር። ድሓር ስኻ እንታይ ትብል? ናብ ገዛ ርእስኻ ክንምምላስ ኣብዛ ዓዲ ሰብ እኮ ይሰምዕኒ እንታይ ኣይሰምዐካኒ ሰብ ድሕግዘኒ ሰብ እኮ ስኢነ ኢኻ ትብል። Are we clear? ከምኡ ኢኻ ትብል፣ ከምኡ ኢኻ ትብል እምበር እዚ ሰብ እዚ በቃ ተለይ ተራእይዎ just leave him። ናትካ ተራእየካ ነገር ግበር። ከምዚ ጌርካ ገዛ ርእስኻ ክትፍትሻ ክትጅምር ከለኻ ምናልባት እውን ምናልባት ኣብ ሶሻል ሚድያ እንተ ደኣ ኸይድና በቐዳማይ ነጊረኩም ነይረ። ዲጂታል ዌልቢንግ ድብል ኣሎ ረእይዎ። ኣበይ ኢኹም ተሕልፍዎ ሰዓትኩም? ማለት ካባና ንላዕሊ ማለት እዩ። ካባና ንላዕሊ ሞባይል ተተኸፍታ ማለት እዩ። ካባና ንላዕሊ ሞባይል እያ ንዓይ ትፈልጠኒ። እንታይ ከፊተ፣ ሰዓት ክንደይ ሰዓት እየ ቴሌግራም ተጠቒመ፣ ክንደይ ሰዓት እየ ቲክቶክ ተጠቒመ፣ ክንደይ ሰዓት እየ ፓወርፖይንት ክሰርሕ ፓወርፖይንት ከፊትዮ ኩሉ ትነግረኩም እያ ሞባይልኩም ረእዮ። ገዛ ርእስኹም ክትፍትሽ ተደልዮም ሰሱ ደደልየ ነገር ድዩ? ኣታነ እኮ ሶሻል ሚድያ ስኢሉ እኮ ሕማቕ ሕማቕ እዩ ድመፀ እንታይ ክገብር እዩ ድብለኒ ሰብ ከምዚ ተኾይኑ እንካ እንዶ ርእያ በቃ ኣነ ፈቲነ ፈቲነ እኮ ኣብኒ። ግን ሶሻል ሚድያ እንተ ኣቲኹም ማለት እዩ ፌስቡክ ንኣብነት ሲለስ ድብል ኣሎ። ካብ ሲለስ ሓሊፉ ብሎክ ድብል ኣሎ። ደየድልየኩም ሰብ ብሎክ። መን ናትኩም ብሰላም ድበፅኡ ተራ ኮይኑ ንዓኹም ደይጠቕመኩም ብሎክ ግበሮ። ሲለስ I don't wanna see this. ኣለዎ ኦፕሽን ከምኡ ድብል። ገዛ ርእስኻ ክትፍትሽ ከለኻ ኢኻ ግን ትረኽቦ እዚ ነገራት እዚ። እንተደይ ኮይኑ ብንግኡ ተሲካ በቃ ናብ ፌስቡክ ትኣቱ። ብንግኡ ከምዛ ዝበልኩኹም በቃ ኣባጊዑ ወይ ዕያውቲ ከም ዝጠፍኦ ጓሳ በቃ ሙሉእ መዓልቲ እንዳበልካ ትኸይድ ማለት እዩ። ድሪም እንተ ደኣ ርኢና፣ እንታይ ዓይነት ድሪም ኢኻ ትሓልም? ማለት ኣለካ ዶ ዝኾነ ድሪም? ወይስ ሆሆ ኣብዚ ዓዲ ይከውን እዩ፣ ሰላመይ ገይረ ናብታ ዝደልያ ዓዲ ክኸይድ እምበር። ዘይተበርበረ ኮንቲነንት ኣሎ፣ ኤውሮጳ። በቃ ብንግኡ ተሲካ እሱ እዩ ዝረኣየካ። ክሊር? ማለት እንተ ደኣ ርኢና ኣብዚ ሰዓት እዚ ከዓኒ ሓድሽ ኮንቲነንት ተፈጢሩ ኣሎ። ኤውሮጳ ገለ ይትበሉ። ወይ ኣሜሪካ፣ ፍሉይ ዘይተበርበረ ሓደ ኮንቲነንት ተፈጢሩ ኣሎ። እዚ ኮንቲነንት እዚ ከዓኒ ማይንድ እዩ ዝበሃል፣ ኣእምሮ እዩ ዝበሃል። ወይ ኢላትኒ። ንኣእምሮ ዲኻ ካልእ ከኣ ተምጽእ መሲልኒ እምበር። You see guys፣ ምሳና ደሎ በቃ ኣብ ኢድካ ደሎ ወርቅስ ዳርጋ ጨርቂ እዩ ዝበሃል፣ ሓቀይ? እምበር ኣእምሮና እንተ ንፍትሾ ድዘራእናሉ ድቕበል እኮ እዩ። ሕማቕ ነገር ዝረኣሉ ተቐቢሉ ዓጺዱ ይህበካ። ጽቡቕ ነገር ዝረኣሉ is like just ልክዕ ከም መሬት እዩ። ልክዕ is just like the land። ንኣብነት መሬት ከይድኩም ማለት እዩ። ሓሽሽ ዝርኡላ ወይ ጫት ዝርኡላ ወይ ከዓኒ ማለት መሸላ ዝርኡላ ማለት ጫት ንህይወትካ ጽቡቕ ኣይኮነን፣ ንምንታይ ትዘርኦ ትብለካ? ትብለካ እያ? ኣይትብለካ። ከይድካ ወይ መሸላ ዘሪካላ ኩሉ እያ ትቕበል። The same mind ናትና ኸኣ በቃ፣ ኤውሮጳ ኩሉ ዓዲ ጽቡቕ እዩ። ጀርመንስ? ማለት ስቕ ኢለ እየ ዘሎ። ኩሉ ዓዲ ጽቡቕ እዩ። ትብሎ ዘለኻ ነገራት በቃ ኣእምሮኻ ዝተቐበሎ ነገር is ሓቂ እዩ። ኣእምሮና ሓሶት ዝበሃል ነገር ኣይፈልጥን እዩ። ሓሶት የለ፣ ሓቂ የለ፣ ኣብ ኣእምሮና እንተ ደኣ መጺኡ። ሓሶትን ሓቅን ዝበሃል ነገር ኣይፈልን እዩ። በቃ ኤውሮጳ ኩሉ ሃገር ጽቡቕ እዩ፣ እሺ፣ ኩሉ ሃገር ጽቡቕ እዩ፣ ጽቡቕ ከ ኣለኻ እዩ ዝብለካ። ብኡ ዓይነት ሜንታሊቲ ተተኸይዱ እኮ ጽቡቕ እዩ። ኣብ ሕጂ ብዝደለኻዮ ዓዲ ኮንካ ግን ኦልሬዲ ውሽጥኻ ተረባቢሹ ስለ ዘሎ ናብ ኤውሮጳ ትኸይድ ድመሰለካ፣ ኩሉ ዓድታት ጽቡቕ። ትኸይድ ናብ ግሪኽ፣ ትኸይድ ናብ ጀርመን፣ ትኸይድ ናብ ስፔን፣ ትኸይድ ናብ እንግሊዝ። ኣብ ኩሉ ሃገራት ተኸድካ፣ በቃ ደዊልካ ተሓቲትካዮም፣ ክላ፣ እታ ሲልካ እዚ ዓዲ ከም ገለ እኮ እዮም፣ ጻዕሩኻ ደይበቐደሙ ትብል። ኣብዚ ኾንካ ግን፣ ቧእ፣ ከም ጻዕሩ ደሎ እዩ፣ ሓበሻ ሓሳድ ኢኻ ትብል ነርካ። ኣይኮነን። ኣብኡ ምስ ከድካ ግን በቃ፣ ኣብኡ ምስ ከድካ ግን ደርፍኻ ትቕይር። ክሊር? ማለት ኣብዚኣ ኾንካ ትደርፋ ዘለኻ ደርፊ ጽባሕ ንግሆ ክትሰምዓ ኢኻ ኮፍ ኢልካ። እንታይ ዓይነት ደርፊ ኢኻ ትደርፍ ዘለኻ ኣብዚ ኾንካ? ኣነ ኣይኮነለይን እዩ። ኣብዚ ዓዲ እኮ ይብሉ። ዜማ ተድግበረሉ ሓደ ኣታዊ ከማን እኮ ምረኸብካ። ምኽንያቱ ኩሉ ሰብ ካብ ብኣፉ፣ ኣነ እኮ ከምዚ እየ እኮ ካብ ድብል፣ በቃ ኮፍ ኢሉ ተድሰምዕ ትገብሮ። ኣታዊ እኮ ክትቅይሮ ትኽእል ኢኻ። ክሊር? ግን በቃ እታ ደርፊ እቲኣ ሒዝካያ ትኸይድ፣ ኣብዚኣ ደሪፍካ ኣልቡምካ ኣይተሕትማ፣ ገለ ኣይትገብራ፣ ትኸይድ ናብ ኤውሮጳ። ኣብኡ ከይድካ ከዓኒ ካልእ ደርፊ ትውስኸላ። ኣታ ስቕ ኢሉ እኮ እዩ፣ እዛ ዓዲ ገለ ዝኾነ ነገራት። ኤውሮጳ ኢሎሞ ብቐደሙ በረድ ገለ ዳበልካ ትውስኸላ። ትኸይድ ሓደ ክላ ኩሎም ኣዕሩኽተይ እኮ ከምዚ እዮም ዝገብሩ ዘለዉ። በቃ the whole day ማለት ነው። ገለ ዓይነት ኣልቡም ትሰርሕ። ግን ናይ መረረ ኣልቡም እዩ። ሶ ከምዚ ዓይነት ኣልቡም ትሰርሕ እንተ ደኣ ሃሊኻ፣ ውጽእ በል እሞ ናይ ገዛ ርእስኻ ፍሉይ ተኣምር ዝሰርሕ ኣልቡም ትረክብ ትኽእል ኢኻ ማለት እዩ። ማለት ኮፍ ኢሉ ሰብ ጭንቕ ይብሎ፣ እንታይ ከም ዝገብር። ማለት ብዛዕባ ተኣምር፣ ብዛዕባ ካልእ ነገራት ገለ ሕጂ፣ ንኣብነት ካብዚ ሕጂ ሰላም ክትኮኑ ኣለኩም። ኣብዚ ገዛ ርእስኹም ሰላም ፍጠሩ ኢልና ንዘራርብ ኣለና፣ ሓቂ። ኣነ መጺአ ከምኡ ብል፣ ኩላትኩም ኣብ ኣእምሮኹም ከምኡ ትሓስቡ ኣለኹም። ሓቂ እኮ እዩ ካልእ ገለ ኢልኩም ከይድኩም፣ ሎማዓንቲ ጽቡቕ ዝኾነ ትምህርቲ ወሲድና፣ ምስ ገዛ ርእስኻ ሰላም ክትፈጥር ኣለካ ኢልኩም፣ እዮም ኩልኹም እንታይ ሰላም ምፍጣር ገለ፣ ኣታ ሞቲቬሽን ድዩ? ሲልካ እኮ እዩ ሃለውለው እዮም ደይገብሉ ከለኻ። ክላ፣ ደይ ሓቅኻ ኢኻ። ኣታ ክራይ ገዛኻ ኣትዩ ኣሎ፣ ባዕልኻ ኢኻ ዝክራ። ክራይ ገዛኻ ኣትዩ ኣሎ፣ ምሽ፣ እዋ ኣትዩ እንድዩ። ክላ፣ ኣታ እዛ ዋና ገዛና ኸ፣ በቃ ጭቕጭቕ መዓት እያ፣ እንታይ ኢና ንገብራ ሕጂ ኸ፣ ባእ፣ ካበይ ኢና ክነምጽላ? ሽኮር ኣለና ድዩ? የብልናን። ውይ፣ ሽኮር ከኣ የብልናን። እንታይ ኢና ንገብሮ? ክንደይ ኸ በጺሑ? ወሲኽላ። መሊሱ ወሲኽላ። በቃ ኣብ ከምዚ ዓይነት ሳይድ ባህላ ኢኻ ማለት እዩ። ፉፍ። ኣጽሊለ ብለካ ህይወት፣ እንታይ ኢኻ፣ ተደይ ነብርከ? ንጽባሒቱ ሽዑ፣ ሽኮር ከቢሩ ኢኻ ትሓትት ነርካ ሓቀይ? ወይ ዝኾነ በቃ፣ ከቢርና እኮ ሽኮር፣ ወይ መዓር እኮ ክላእ፣ መዓር እኮ ደልየ ነይረ ከቢርኒ፣ ጻዕዳ ሽጉርቲ እኮ ከቢሩ ትብል። ንጽባሒቱ ትሓምም፣ ሰዓል ትሓምም፣ ጻዕዳ ሽጉርቲ ተድልያ ሰዓል ማለት እዩ። ክልል፣ በቃ ብባዕልኻ ኢኻ ኣምጺእካዮ፣ ጸሎትካ ይምለሰልካ ኣሎ። ጽባሕ ንግሆ ምስ ወጻእካስ ከይድካ በቃ ሓሚመ ኣለኹም ጸለይ እስከ ሽጉርቲ፣ ጻዕዳ ሽጉርቲ ከቢሩ እኮ እንታይ ክገብር? ኣታ እንታይ መዓት እዩ ጸሎትካ ኣይተመሊስልካ። ደርፍኻ እያ ተሓቲማ መጺኣትካ። ከምዚ ዓይነት ነገራት ክመጸና ከሎ ናብ ህይወትና፣ we have ገዛእ ርእስና እዩ ክንፍትሽ ዘለና። ማለት ናብራ ዝኸበረ፣ ናብራ ኣይትቆጻጸሮን ኢኻ እኮ፣ ናይ ናብራ ክብሪ እኮ ኣይትቆጻጸሮን ኢኻ። ዶላር ከመይ ይኣቱ ይወጽእ ኣይትቆጻጸሮን ኢኻ። ኣታዊኻ ግን ክትቆጻጸሮ ትኽእል ኢኻ። ናትካ ኣታዊ ግን ክትቆጻጸሮ ትኽእል ኢኻ። ክልል? You have dream, you can dream። ዝኾነ ዓይነት ድሪም ኣቐሚጥካ በቃ ንነቡ ከምዚ ዓይነት ኣታዊ እየ ዝረክብ ዘለኹ። ሕጂ እኒኦ ግን እዚ ኣታዊ እዚ በቃ ናተይ ኣይኮነን ከልዕሎ እየ ክትብል ትኽእል ኢኻ። ምናልባት ወርሓዊ ዝነበረ፣ ዓመታዊ ትረኽቦ ነበርካ ኣታዊ ወርሓዊ ክትገብሮ ትኽእል ኢኻ። ግን ዳማረርካ ኣይኮነን። ሽኮር በዚ ከምዚ ኮይኑ፣ ሽጉርቲ ከምዚ ኮይኑ፣ ሰዓል ዳ ሓመምካ፣ ገለ ዳ ገበርካ ዳማረርካ ግን ኣይኮነን። You have to be ሰላም ምስ ገዛእ ርእስኻ። ሰላም ክትፈጥር ኣለካ ምስ ገዛእ ርእስኻ። ኣብዚ ሰላም ምስ ዝኾንካ፣ ገዛእ ርእስኻ ምስ ፈተሽካ፣ በቃ እዚ ሽግር እዚ ናተይ እዩ ምስ በልካ፣ ኩሉ ሰብ ከተሪኽሞ በቃ መን ይሕሪቕካ? እንታይ ኮንካ? ህይወትካ ንምንታይ ደይቀይርካ እንተ ደኣ ኢልኩሞ፣ ዝኾነ ፖይንት ትገብሮ ኣሎ። ንሳ እኮ እያ እንታይ ክገብራ? ዘይትሰምዕ። ኣይሰምዕን እኮ። ሓወይ ከዓ ከምዚ ዝብለኩም ዘለኹ በቃ እቲ ናይ ዓንተ ወይ ቁጥማ ሓወይ ማለት እዩ። በቃ ማለት ሰልዲ ደይሂብ ሓወይ ከዓ እሱ ከዓ ትርኢ ኣለኻ። ሰልዲ ይሰደለይ እንታይ ክገብር? እዛ ሃገር ከዓ ትርኢ ኣለኻ። ሓንሳብ ናብራ ክገብር፣ ሓንሳብ ኲናት ይፍጠር፣ ሓንሳብ ገለ። በቃ እንታይ ክገብር ደሊኻ? እንታይ ክገብር ኢኻ ደሊኻ? በቃ ኣብ ከምዚ ዓይነት ሞድ ኮንካ ሰላምካ ተበጭቢጩ ከሎ ናበይ ከም፣ you don't know ናበይ ከም ትኸይድ። መጀመርያ you have to know ብመንፈስ ብኣእምሮ the whole day ከመይ ኤነርጂኻ? Woo! I'm amazing ድዩ ወይስ the whole day በቃ? How is your energy the whole day? ማለት ደሓን ፈትኑ ኣኺልኩም ስራሕ ክትሓቱ ኢልኩም ኪዱ ወይ ዝኾነ ነገር ማለት ብኣካልኩም ከምዚ ደይ ክትብሉ ትኽእሉ። ኣእምሮኹም ግን ኦልሬዲ በቃ ባይታ ልሒሱ ኣሎ። ከምዚ ዳበልኩም ከይድኩም ማለት እዩ። ሎማዓን ስራሕ ይህሉ ዶ ኾን? ስራሕ ይህሉ ዶ ኾን? በቃ ዝኾነ በቃ ማለት ዝኾነ እንታይ ኢኻ ክትሰርሕ እሞ? ከይድካ ስራሕ ደሊ በቃ ከምዚ ክገብር ኣለና። ከይድካ ግን ስራሕ ኣለኩም ድዩ? ኣለና። እንታይ ዓይነት ስራሕ ኢኻ ትደሊ? ንኣብነት በቃ ዝኾነ ደለኩም እንታይ ዝኾነ you have to demand፣ ዲማንድ ክትገብረ ናብኡ ክንመጽእ ኢና። You have to demand ከምዚ ነገር እዚ እየ ዝደሊ ክትብል ኣለካ። ከምኡ ክትብል ኣለካ። ከይድካ በቃ ፍርስርስ ዝበለ ኤነርጂ ሒዝካ እና ከዓኒ ፍሉይ ዝኾነ ኤነርጂ ሒዝካ ደስ ኢልካ ጸሎትን ምስጋናን ጌርካ መዓልትኻ ወጺኻ ፍሉይ ዝኾነ ኤነርጂ ሒዝካ እንተ ደኣ ኸይድካ ከዓኒ ነዞም ሰባት እዚኦም ክትሓቶም ከምዚ ከምዚ እየ በቃ ንኣብነት መጺኻ እንደኾነ ሰብ ኣብዚ ንኣብነት ብናተይ እንተ ደኣ ኸይድና በቃ ፐርሰናል ዴቨሎፕመንት ኮች እየ፣ ከምዚ ከምዚ ገብር ደልየ ኣለኹ፣ ምሳኹም ከይና ከምዚ ብምስራሕ ከምዚ ዓይነት ሰባት ክምህር ደልየ ኣለኹ፣ እዚ ጥበብ እዚ ከመሓላልፎ ደልየ ኣለኹ ትብል እንተ ደኣ ኾንካ መን እሞ ደይቅበለካ? ናትካ ኤነርጂ ሰብ ደንብብ። ወላ ተደይ ተቐበሉኻ ግን ምዚ ሰብ እዚ ሕጂ ተኣሽሙና ኣለና ግን በቃ ክንድውለልካ ኢና ዝኾነ ነገር ይብሉኻ እዮም። ናትካ ኤነርጂ እዮም ደንብቦ። ተደይ ኮይኑ ፍርስርስ ኢልካ እንተ ደኣ ኸይድካ ብንግኡ መን ይቕበለካ? ማለት ንባዕልኻ ገዛኻ ኣፍሪስካ ናቶም ገዛ ከተዕንወሎም መን ከቕበለካ? ክሊር ጸሎትን ምስጋናን ጌርካ ውሽጢ ገዛ ርእስኻ ኣረጋጊእካ ወጺኻ እንተ ደኣ ናብቲ ትደልዮ ነገር ትኸይድ ኮንካ ግን እቲ ትደልዮ ነገር ክሰምረሉ ናይ ዘለዎ ተኽእሎ ልዑል እዩ ማለት እዩ። ፈትሹ ገዛ ርእስኹም ኣብ ከምዚ ሶሻል ሜድያ ክኸውን ይኽእል ብሎጂክ ደረጃ። ንኣብነት ሎጂክ ሰብ እኮ ኣሁን እኮ I don't know ኣብ ኢትዮጵያ ምንባር ሰላም ጌርካ ኣብዚ ቢዝነስ ፈጢርካ ምንባሩ እንኮ ኢሎጂካል ዝኾነ ሰብ ከሎ። Do you know that? ኣሎ ሰብ እንታይ ከምዚ ክትገብር ትኽእል ኢኻ፣ ቢዝነስ ትፈጥር ትኽእል ኢኻ፣ ምስ መን ሽሙ ከምዚ ጌርካ ፓርትነር ታታይ ብዛ ዓዲ ደይከውን ደይከውን ትብል ዘለኻ ሎጂክ ኮይኑ ስለ ደይስምዓካ እዩ። በቃ ኢሎጂካል ኢልካ ስለ ትኣምን እዩ። ከመይ እዩ ደሎ ናትካ ሎጂክ? ሎጂክ ክብለኩም ከለኹ ንኣብነት ፀሓይ መሬት ድያ ትዘወር ወይስ ፀሓይ? መን እያ ትዘወር? ፀሓይ ኣይኮነትን እያ፣ ካብ ምብራቕ ናብ ምዕራብ ትኸይድ። እሱ እዩ ሓቂ ሎጂክ ዝመስለና። That's not logic። ሎጂክ ግን መሬት እያ ትዘውር። ሓቂ መሬት እያ ትዘውር። ኣብ ገዛ ርእሳ ትዘውር፣ መሊሳ ኸዓ ናብ ፀሓይ ትዘውር። ከመይ መሲልኩም? ከምዚ ዳበለ ማለት እያ ትዘውር ደላ መሬት። We don't know፣ ግን ንስኻ ሰላም ጌርካ ኮፍ ኢልካ ኣለኻ። ማለት ኣብ ገዛ ርእሳ ትዘውር ኣላ መሬት። ኣብ ገዛ ርእሳ ገዲፋ ኸዓ ከምዚ ኢላ ተንከባለለት መሊሳ ኢኻ ትዘውር ደላ። ኣብ ፀሓይ ዙርያ ኣብ ገዛ ርእሳ። ኣብ ከምዚ ዓይነት እስኻ ግን ኖርማል ኢኻ ደለኻ። ክብለኩም ማለት ኮፍ ኢልካ ኣለኻ። ብዛዕባ እዚ እኮ ከተመስግን ትኽእል እያ። ግን በቃ ካብዛ ዓዲ እንታይ እሞ፣ ኣብዛ ዓዲ ኮንካ ቢዝነስ ምጅማር ሎጂክ ኣይኮነን ንዓኻ። ሎጂክ እኮ ኣየናይ መሬት ኣብ ገዛ ርእሳን ኣብ ዓለምን ምሽክርካር እኮ ሎጂክ። ተዘይኮይኑ ናትካ ሕልሚ ኣብዚ ክሰምር ኣይክእልን። Is it logical? ምስኡ ከተነጻጽሮ ይደለካ። ክሊር? So everything ኩሉ ነገራት ፈትሽዎ። ገዛ ርእስኹም ፈትሹ። ፈትሽዋ እሞ ገዛ ርእስኹም ኣበይ ከም ዝረኸብካ። በቃ ምስ ገዛ ርእስኻ ትተዓረቀሉ ሓደ ሚንስ ገዛ ርእስኻ ምፍታሽ እዩ። ገዛ ርእስኻ ክትፍትሻ ከለኻ ኣትሊስት እኳ በቃ እንታይ ዝበሃልካ ትፈልጥ፣ ሕማቕ ጎንኻ ትፈልጥ፣ ሕማቕ ጎንኻ ትፈልጥ። ተገደደ ሕማቕ ጎንኻን ጽቡቕ ጎንኻን ትፈልጥ። ጽቡቕ ጎንኻ ከም ዘለዎ ይቐጽል፣ ሕማቕ ጎንኻ በቃ እዚ ነገራት እዚ ክትፍትሽ ምስ ጀመርካ ሕማቕ ነገራት ካላ እንተበዚሑ ኣብ መጨረሻ እንታይ ክትብል ኣለካ? ተመስገን በብእምነትካ ኣልሓምዱሊላህ ክትብል ኣለካ። ምኽንያቱ እዚ ህይወት እዚ፣ እዚ ፈተና እዚ ናባኻ ዝመጸ ፕሊዝ ጋይስ ብህይወት ስለ ዘለኻ እዩ። ምሳኻ ሓቂ ተስተንፍሱ ኣለኹም? ተስተንፍሱ ክሳብ ዝሃለኹም በቃ ህይወት ትቕጽል እያ ዘላ። ኣብዚ ሕጂ ሰዓት ከተስተኻኽልዎ ዕድል እዩ ተዋሂብኩም ሎማዓንቲ። ዕድል እዩ ሎማዓንቲ ተዋሂብና። ትማሊ ደበላሸናዮ ነገር ሎማዓንቲ ንኸነዕርዮ እዩ ዕድል ተዋሂብና ዘሎ። ዓቢ ምስጋና እዩ። ምስ ሽግርካ፣ ሽግር ኣጋጠመካ በቃ። እንኳዕ ንኣብነት ክሳራ ክጋጥመካ ይኽእል እዩ። ንኣብነት ናይ 50,000 ክሳራ እንተጋጢምካ፣ በቃ ናይ 100,000 ክሳራ ስለ ዘየጋጠመና ተመስገን። ድኸፍአ እኮ ከጋጥም ይኽእል እኮ እዩ። ካብዚ ዝበኣሰ እኮ ክመጽእ ይኽእል ነይሩ እዩ። ስለዚ በቃ ገዛእ ርእስኻ ክትፍትሻ ከለኻ መጀመርያ ፈትሻ፣ ብድሕሪኡ ግን ተመስገን ኢልካ ተቐበላ። ተመስገን ኢልካ ወላ ሓንቲ ንኣብነት ካልኦት ሰባት ከም ደለኻ ኢኻ ክቕበሉኻ ትደሊ ሓቀይ? ምስ ደለካ ደካማ ጎንታትን ጽቡቕ ጎንታትን ክቕበሉኻ ኢኻ ትደሊ። The same to that ማለት እዩ። ንገዛእ ርእስኻ ምስ ዘለካ ሽግራትን ምስ ዘለካ ድኽመታትን ምስ ዘለካ ጸገማትን በቃ ተቐበላ። ተመስገን ኢልካ ተቐበላ። ዘን ኣበይ ከም ዘለኻ ስለ ዝፈለጥካ ኮር ዝኾነ በይዝ ኣቐሚጥካ ስለ ዘለኻ፣ ንኣብነት እዚ ገዛ እኮ ኣብ ህዋ ይንሳፈፍ ድዩ? ድንሳፈፍ ክመጽእ ይኽእል እዩ ቅድሚ በዚ ንፈልጦ ሕጂ ግን መሰረተ ደይብሉ እዚ ገዛ ይጸንሕ ክሳብ ሕጂ ፈሪሱ ኣሎ ኣረ ኣይኮነን? ሶ እስኻ እውን ወይ ድማ ናበይ ከም ትኸይድ ክትፈልጥ እንተ ደኣ ኣድሊኻ መጀመርያ ኣበይ ከም ዘለኻ ክትፈልጥ ኣለካ። ክሊር? ሶ ቼክ ዛት። ኣበይ ከም ዘለኹም ቼክ ዛት።